قدامي تجربة تحاوسيا أب لاست زورياتات مالتي تاني موداتا يا دحراي شو تاني موداتا مش بتصحى سبرينت خجبر أيكلني أنا ببريك أوي تراي دواتاني أفتا لاست كجبر لا يخيلي خابزي أخيل خيلي كأبو تقينو عدلي يري إلى فتيني مالتي تا بريك كناتاتهم أوي ريخايم ديخا كناتاتهم ريخايم ديخا أفتا ساعتها تماموت خمسنا برو ديخا ريخايم وسينكا يا مالتسي كعوتو زدالي تقدادم تحت نيرو أبت ساعتتي ولا شعوخم تعذبت خوين ناس كمي يروم سديدومم قليل ناس سنبيدنا هنا كمي أنا رتا واتات كمي هم تتكمكم الآن هو تواتات آخر لما كاب فورتون دي تجمر أفورتو تجزيتي ولا كمزي بغتو نبوركو زيادة كنت بقعتي درجة لعلتي عببسي أفت جول نيرو أفتا جزيتي زيادة سافت جول تبقص معنا نيرو أفت عقب بطعمي يشجرني ريتر في نيرة أنا مالتي سكافتات جول لنا كله يشجرني نيرة أو لك بعد ناتنا اللي سكاتو جيرو ما بقى كيدو منا مالتي أنا تريفة بدحريت كما يكالوت ونزترف نيرة دحري أفتا نايكيح بحر خنت ببتح خلنا أب أفتا جرافير أتنيم تطوينا نشانشاين قصنا خنطوة خلنا أبا داويت ميليسو سكاتو فتين مالتي أب فورتس فتين نيرو حزمو دحري شو ميليسا دقيمو أبا أخا فتين أبا حجي خجبر يزدل نيرة أفتا عقب كجبر رايد لكم مخنيات تصبغ سلزين وركو كمز حدا جنيا تكون أنيا إلى حسيبة أفتا ناي شانشاين جن قدنت كجبر قليلة سلز حسب نوركو أبا داويت كدمي سلز فتنة قديم النغرب بعلي كالجبا حسيبة جن كأكمزي كجبر تقوي نسكاتها بعلي كالجبا يبلي تميلة تتبعي مالتي دحري لعل ديبنا فهمت وخلنا أفتاني بارترينو جن كمز ناي مقرح ነገራት ተራኢ ማለት እዩ ምክንያቱ ስፕሪንተራት ኣብኣ በዚሖም ቶም ስፕሪንት ደይ ንገብር ከዓ ምሶም ከድና ወላ ሓንቲ ረብሓ ስለ ዘይብልና ከምዚ ምጥምማት ቁርብ ነይራ ኣፍታ ግዜ እቲኣ ባዕለይ ወላ ከምዚ ግድነ ኩርስ እንደልየ ነይረ ኣብ ርእሲ ከዓ ናትናኤል ፈትን ኢልኒ ማለት እዩ ኣጋጣሚ በዚ ጥራይ ምፅእ ኢሉ ክትፈትን ገለ ኢልኒ ልክዕ ዳተሳብ ከለኹ ዓወት በቲ ሓደ ወገን لك عقدي من السقاط السي مالتي جن كمزي قد فايدو لخن مغنياتو عود تسي إلى قد فاي كلمين تاد حسبوا كجبر لني لا كيدا نشتي حالي في الناس لازم نبرع عود قلتي فركبة نعنا يبلو نخن ودا إلى نتالب أبو روتاتي عنتك زي برين مالتي بعد دحرايجن قرب ከምዚ ዝሒሉ ስለዝነበረ ስለዝረኣኽዋ በታድ ነበረት ህሞት ኣብኣ ተጣማሚተ ክተዋፃኒ ትኽእል እያ ምክንያቱ ምስ ዓወት እንተዳ ተጣማሚተ ብድሕረይ ደላ ግሩፖ ግድነት እያ ክትኣትወና ክስዕሩና እዮም ወላ ተገደደስ ካብ ርሑቕ ስፕሪንት እንተዳ ጀሚሮም ክሓልፉና ይኽእሉ እዮም ክኣትውና ይኽእሉ እዮም ዝብል ሓሳብ ስለዝነበረኒ ቀረባ ከዓ ስለዝነበረት ተጠውየ ጠሚተ እዮም ማለት እዩ ድሓራይ ደይትኾን ምስ ኮነት ወላ ካልኣይ እቶ زبل حساب جيرة كاب زخسر إله زويرة يا بعدي مالتي عوض كبريني كاله نابريني لينيرة ده حراي مسبت صحبو جدنيو مقنعتو حاليخي أبحنتو زريعتي أفتحنتي يعرفكم تبجيرة دجنا تعرفني رف بورتو دقيمي أتيا أبرئسي عملي سبريك أو أنت داخله كم كبار يعني رانعي نع أنه داخمان كم مشار لخبيت عري جيرة فقد أملاك بينها صبوا كم ده حسب كوهين اللي مالتي يا تعمي عبري زالتيو استياقات عمي ون كوينو أحركنا الحلينا مستي تاقان تقاون وديات الكامن بارا دارقا بروف دقبر كالهم كويني تسمعني هفتا مومنت جن هفتا فتسامي جن ولا عوتون كم زقلتو كم زي حق زكا يقليتو سخا اوكي تاز وسد كاس قمت تصبغتيا تطاميتكم كاب تحوسكم وتركبكم تعباي جلسي ولا تناي كالا اي ريزالتون قليل ايكونن مالتي جن اي تسمعك
شو عوض كحلفك كهلو هو دحاني مالتي كسعر تدل عندها بطعم تدل تمالي كل سب دليل أنا خاب طعم مالتي نخال جزء قال لي كونس على جزء تعركا وي قال نجر تمصات خليها الله جزء بزح جزء له جنكا مرة حج دليل يعني كم زم شاء الله بطعمي دليل يعني جن أفتح جزء تاع ديتهم مسكونة مسرع وها ولا حنتي درجة أي تعسننا مالتي ولا حنتي سبيو كمان زيادة متي قلب كم زي أخي تكون الكاس كم زي أخي تكون الكاس بلا كامبر أنا يا حك زروا عجيبة كم زي تمسجني لي وتي خاب يا ولا بوتاسي هو مغنياتوس بس نايم كوينو كترخبو دي تغل عدلي بأندر تنسري كالاي بإليت كالاي سي قليل نجار يكون معي يا تا غانتا دخون النقا نتبي يدل ስለዝነበርኩ ማለት እዩ ንዓይሲ ኣገዳሲ ነይሩ ዓጊበ ወፅየ በታ ፀወታ ናይ ባዕቂ ዓብ ሪዛልት እዩ ብዓብዩ ከዓ ከምቲ ዝበልናየት ውድድር ብዙሓት ፕሮፌሽናል ተቀዳደምቲ ዝነበርዎ በዳህ ውድድር ኣብ ከምኡ ዓይነት በዳህ ውድድር ክንደይ ተቀዳደምቲ እታ ፖዲየም ደልዮማ ከይረከብዋ ንስኻ ግን ክልተ ግዜ ኣብ ፖዲየም ክድይብ ክኢልካ ንስኻን ዓወትን ማለት እዩ ደጊመ ብሓጎሰካ ክብለካ ደሊ ቦቢለ ናበይ ከኣቱ ኦረዲ ኣብታ ድሕርታ ሻምፒዮን ናትናኤል ቃለ መጠይቅ ምስ ገበረ እዩ ኣበሲር እናታ ናትካ ምስጋንቱ ክትፅምበር ምኳንካ ምስ ናትናኤል ከመይ እዩ ሌላኹም ማለት ዋላ እውን ኣብቲ ዘዕለልናሉ ሲ ነዊሕ ከም ዝኸደቲ ምትሕግጋዝ ማለት ልግብ ኢሉ ብዙሕ ነገር ከም ዝሓገዘካ ከም ዓብ ሓውካ ገሊፅካ ኣለይ እሞ ከመይ እዩ ምስ ናትናኤል ሌላኹም ብድሕሪ ከመይ ትምትእስሳር هو ምስ ናትናኤል ሌላና ካብ 2021 ኣብ 2021 ናይ ኣንደር 23 ናይ ካልኣይ ተሸሊመ ነይረ ማለት እዩ ኣብ ናይ ክሮኖሜተር ናይ ቀዳማይ ድሕሪ እዚ ኣሰልጣኒ ሜሮን ኣማኒኤል እዩ ኣላሊን ምስ ናትናኤል ዕሩኽ ስለ ዝኾኑ ማለት እዩ ዝያዳ ክሕግዘካ ክእል እዩ ትሬኒንግ ምስኡ ትኸይድ እቲ ናይ ፕሮፌሽናል ኣሰራርሓ ትፈልጦ ኩሉ ነገር የማኽረካ ከዕብየካስ ይኽእል ኢሉ ኣላሊና ማለት እዩ ድሕሪኡ ምስ ናትናኤል ክሰርሕ ጀሚረ ብዓብዪ እውን ናትናኤል ወላ ደፍቅሮ ተፃዋታይ ድፈትዎ ማራ ደጋፊ እየ ነይረ ካብቶም ዝፈትዎም ተፃወቲ ብጣዕሚ ከምዚ ምሻሎ ትብህጎም ተፃወቲ እዩ ነይሩ ብኣጋጣሚ ከዓ ዕድል ጌራ ከዓ ምስኡ ተላለየ መዲሰ እሞ ከዓ ምስኡ ክሰርሕ ካልእ ነገር በቂዐ ሕጂ እውን ምስኡ ወዲ ጋንታ ኮይነ ክኸይድ ምኽኣለይ ብጣዕሚ ዕድለኛ እየ ሕጂ ምስ ተላለና ምስኡ ክሰርሕ ጀሚረ ማለት እዩ 2021 ትሬን ይሰርሕ ድሕሪ ሽዑ ኩሉ ነገር ክነግረኒ ዝኾነ ነገር ደይፈልጦ ከፍልጠኒ ጀሚረ ማለት እዩ ኣካይዳ ትሬን ኩሉ ኣመጋግባ ካልእ ነገራት እቲ ደይፈልጦ ደበልኩስ ክነግረኒ ጀሚረ ማለት እዩ ባዕሉ ክሳብ ናይ ጋንታ ነገራት ክተሓባበረኒ ጀሚሩ ካብ ሽዑ ሒዙ ደልየለ ጀሚሩ ማለት እዩ ኣብ ወርልድ ቻምፒዮን ኣጋጣሚ ከዓ ናይ ኣንደር 20 ተመሪፀ እሱ ኣብ ኤሊት ነይሩ ብሓንሳ ኣጌሽና ማለት እዩ እዚ ፅቡቅ ዕድል እዩ ንዓኻ ገሊሉ ብዙሕ ተስፋታት ይበኒ ነይሩ ማለት እዩ ክሳብ ሕጂ ተስፋ ገይረ ክኸይድ ዘኽኣለኒ ተፃዋታይ ካብቶም ዝበለፁ ተፃወቲ ማለት እዩ ሞራል ዳሃበ ኩሉ ነገር ኣብ ርእሲኡ ኩሎም ይተሓባበሩ እዮም ዝያደኦም ከዓ ናትናኤል ማለት እዩ ባይዘወይ ዋላ ኣብቲ ንስኻ ናብታ ጋንታ ክትኣቱ ብዙሕ ከም ዝፀዓረ ዕሊልካ እኒኢኻ ሰብ እውን ይሓትዎ ከም ዝነበሩ ናትካ ውፅኢት ክርእዩ ኣጋጣሚ ኮይኑ ሰዓት እቲ ምስ ሃገራዊት ጋንታ ገይሽ እሞ እቲ ብቕዓትካ ክርእይዎ እውን ቁርብ እቲ ግዜ ከም ዘይተረኽበ ግን ነኺሱ እዩ ተቓሊስልካ ናብታ ጋንታ ክትኣቱ ክሳብ ክንደይ እዩ ናትናኤል እምነት ኣሕዲሩ ኣባኻ ብዝያዳ ክንሓቶ ደስ ብለኒ
خوف لها ملسلنا زحتو زيا ابتي فاينال I think نشد شوارحين عدل كنبو خمس بلو نجير كان نيركا هو كمين يرو فاينال ابت موداتا ياب سمع كوت قولو كمين يرو هو فلما قرب ناي سي اي نت بس لزي نبرني بتعمي يشجرم نيرو ناتنقل نخق منهم مالتي حدا خافتي أشجار بدوهات زنبرة مالتي قدنت أبزن كونتال تيم ديو خالي نجر نايدق قانتات قدنت زربا خاب بتنت بي بت تقبر بقعت بت كايدو صوتا بوي بقعت كل نجر كايدا جيبهم مسلسفنا ناي هاجرنا كا ناي أماتر صوتا سلسفنا أبي سعيد مسقبلو والحنتي يلن حنتي تشامبيونير ترى سخا ኣብ ነዊሕ ኢኻ ትረኽባ ኣብ ነዊሕ ረኺብካ ኢኻ ክትዕወል ዘላ ዘለካ ተኽእሎ ከዓ ፀቢ ኣብ ርእሲ ሕጂ ከምኡ ስለ ዝኾነ ቁርብ ክርኢኒ ይደልዩ ነይሮም ኣብቲ ናይ ቢሲኣይ ነጥቢ ስለ ዘይነበረኒ ቁርብ ንኽእምኖም ይሽገር ነይሩ ማለት እዩ ከምዚ ኮይኑ ድሓንያ ጆ ካስኻ ግን ከምዚ ጌርካ ፃዓር ናሽናል ቲም ክትወፅእ ኣለካ ሩዋንዳ ክትፃወት ኣለካ ከምዚ ኣብኡ ተተፃዊትካ በቃ ክሰልጠና እዩ ኣብኡ ከይድካ ክንደይ ተግዳዕኒ ይፈልጥ እየ ግን قدنت كتوصل لك الجيريا كتوصل لك اب زن صوتاتات ناشونال تيم مس ناشونال تيم كون كتصاوت لك يبلن نير مالتي اغاطامي عد لاي ترخبن ناي ناشونال تيم بزح نغرات يبل نير مالتي اي كتكون دحريو እሱ ብናቱ ብልሓት ማለት እዩ ከመይ ገይሩ ምዃኑ ዳርጋ ብዙሕ ኣይፈልጥኒን ግን ተቃሊሱ በቃ ኣስሊጥዋ እታ ነገር ማለት እዛ ናይ ጋንታ ኣስሊጥለይ ድሕሪኡ ከምዚ ምሻሎ ንዕኡ ዝያዳ ከምቲ ኣሚኑ ስለጠለይሲ ንዕኡ ዋግኡ ክኸፍል ብጣዕሚ ሕልሚ ነይርኒ ማለት እዩ ኣብ ርእሲኡ እዛ ናይ ቻምፒዮን ኤርትራ ፅቡቅ ኮይናትለይ ቅድሚያ ሰሊጣ ነይራታ ጋንታ ኣብ ርእሲኡ ኣሚኖም ተደኣ ክእትውኒ ዝያዳ ምስ ስለጠለይ ድሓኒ ፅቡቅ ኩሉ ነገራት ከይድልና ማለት እዩ ከምቲ ንደልዮ ኮይንልና ማለት እዩ ያ هو بروف ኮይና እታ ናይ ቻምፒዮን ኤርትራ ዘምፀኻየን ዓወታቱ ቀለልቲ ኮነ ርኢዎ ኣለዉ ከዓ ዓበይቲ ፕሮፌሽናል ተቐዳደምቲ ዘለዎ ውድድር ምዃኑ ርኢዎ ስለ ዘለዉ ዓባይ ፕሮፍ ዝኾነቶም ኮይኑ እዩ ዝስማዓኒ ኦኬ ስለዚ ናትናኤል ዓብ ስራሕ እዩ ሰሪሑ ኩሎም ፕሮፌሽናል ተቐዳደምቲ እውን ከምኡ ንዓኹም ነቶም ንኣሽተዋቶም ከምኡ ዓይነት ፃዕሪ ብምግባር እቲ መንገድኹም ከስፍሐልኩም ከም ዝፅዕሩ ኢና ንኣምን ኩሎም ከምኡ ገይሮም ድማ መንገዲ ክኸፍትልኩም ነቶም ካልኦት መንገዲ ክኸፍትሎም ተስፋ ንገብር ናቱ ድማ ብጣዕሚ ነመስግኖ እንት ዝበልኩኻ ንሓቲ ሕቶ ክትውልያ እስኪ ብዛዕባ እዛ ሓዳሽ ጋንታኻ ሓፈሻዊ ከመይ ትመስል ደረጃ ካብ ሽማ ጀሚርካ እቲ ዓሪዳትሉ ደላ ነቑጣ ከመይ ትመስል ሓፈሻዊ ኣላለየና هو እዛ ጋንታ ቤኮዝ በለትየዚ ኮንቲነንታል ቲም ትበሃል ኣብ ቤኮዝ ትበሃል ከተማ ናይ ሓንቲ ከተማ ጋንታ እያ ቤኮዝ ትበሃል እታ ከተማ ማለት እዩ ናታ መፀውዒት እያ ሽም ሒዛ ዘላ ኣብ ጥቓ ኢስታንቡል ትርከብ ማለት እዩ ኣብ ከባቢ ኢስታንቡል እያ ቀረባ ማለት እዩ ኩሉ ነገር ዘለዋ ከተማ ማለት እዩ ብጣዕሚ ፅብቕቲ እያ ካብ ናይ ቱርኪ ዝበለፀት ጋንታ እያ ማለት እዩ ዝበለፀት ኮይና ረኺብያ ብኩሉ ነገራ ማለት እዩ ፅብቕቲ እያ ንዓይሲ ብጣዕሚ ፅብቕቲ ማለት እዩ ፅብቕቲ ጋንታ ከመይ ዓይነት ኣባላት ፀኒሖም ካብታ ጋንታ ኣብታ ጋንታ ብዙሓት ማለት እዩ ናይ ኩሉ ሃገራት ናይ ብዙሓት ዓይነት ሃገራት ፀኒሖም ሓደ ሩስያ ኣለዉ ሓደ ናይ ዩክሬን ኣሎ ናይ ቱርክ ኣለዉ ናይ ዓዲ እንግሊዝ ኣሎ ሓደ ከምኡ እንዳበልካ ከምዚ ንሕና ክልተ ካብ ኤርትራ ኣለና
ዝተፈላለዩ ዓይነት ሃገራት ዝመፃና ማለት እዩ ኣፍታ ጋንታ ከባቢ 5 ሰባት ንኸውን ኢንተርናሽናል ኣለና ካልኦት ካብ ደቂ ሃገር ማለት እዩ ንፉዓት እዮም ደሓን ዝኾነ ብቕዓት ረኺበሎ ፅብቕቲ ማለት እዩ መጀመርና ኣይሲ ፅብቕቲ ንዓና ሰፕራይዝ ኮይንና ንዖም እውን ክሳብ ክንደይ ሰፕራይዝ ኮይንዎም ኣሎ ፍሉጥ እዩ ኣብ ቀዳማይ እግርኻ ርግፅ ምስ ኣበልካ ኣብ ኤውሮጳ ኣብ ሃገረ ቱርኪ ኣብቲ መበል 100 ዓመት ኣኒቨርሳሪ ናይ ቱር ኦፍ ሪፓብሊክ እዩ ዝበሃል ኣይ ቲንክ ኣብኡ ብሓደ ቀዳማይ ፀወታኻ ናይ 5 መዓልቲ ውድድር እዩ ነይሩ እቲ ውድድር ከየ ከለኹ ቀሊል ኣይነበረን ለሜትር ርሕቀቱ ኩሉ ነገር ብጫን ፃዕዳን ማልያ ኢኻ ወኒንካ እስኪ መጀመርታ ናብቲ ጋንታ እቱ ምስ በልካ ከመይ ተቐቢሎም ኢኻ ናትናኤል ምህላው መቸም ብዙሕ ሓገዝ ከም ዘለዎ ቦትኡ ኮይኑ ተቐዳዳማይ መጀመርታ ከመይ ተቐቢሎም ኢኻ በቲ ስታፍ ከም ተቐዳደምቲ ማለት ሲ ከምኡ ዓይነት ግምት ሂቦም ኢኻ ዶ ነይሮም ዋላስ ተዓወታት ንዕኦም እውን ኣሰንቢድዎም ፈለማ ክመፅእ ከለኹ ከምቲ ዝነበርኩ ቆርብ ንኽእምኖም ተሸገረ ድኾነ ናተይ ኣብ ናተይ ፕሮፋይል ይኹን ኣብ ናተይ ናይ ሲአይ ድኾነ ነጥብ ስለዚ ራእዩ ቁርብ ክኣምኑ ኣፀጊሞም ምክንያቱ ድኾነ ኢንተርናሽናል ፀወታታት ብዙሕ ኣይረኣየለይን ብጀካት ናይ ቻምፒዮን ኤርትራ ናይ ካልእ ነገር ዝገብሮ ማለት እዩ ናይ ወርልድ ቻምፒዮን ቅድሚ ናይ 2021 2022 ማለት እዩ ኣብ 2023 ዝኾነ ነገር ኣይነበረን እጂ ዳርጋ ናተይ ናይ ሲአይ ነጥብስ ኣይነበሮም ይሽጉ ከኣምኑ ይከኣሉን እንታይ ዓይነት ተፃዋታ ኢኻ ተምፃልና ዘለኻ ክሳብ ኢሎም ይዛረብዎ ነይሮም እጂ ክመፅእ ከለኹ ከምዚ ወላ ቁርብ ምስ ረኣዩኒ ከዓ እቲ ነብሰይ ገለ ብጣዕሚ ፃዓዱ ተሪእኸም ዳንጎኦም ገጅፍ እዩ ነብሶም ፊዚካሎም ፅቡቅ እዩ ገለ ኩሉ ነገር ንሕና ኤርትራውያን ዳርጋ ዳንጋ የብልናን ወላ እቲ ዝፀበቐ ዳንጉስ ዳርጋ ማዕሪኦም ይትኾን እምበር ዝበልፆም ዋላ ሓደ የለን ኩላትና ትሕት እዮም እጂ ኩሉ ነገር ምስ ረኣዩ በቃ ተገሪሙ እንታይ ክገብር ገለ ይብሉ ማለት እዩ ናትናኤል ዓቐብ ከምዚ ድይብ ይነግሮም ነይሩ ሕጂ ከምዚ ዓቐብ ክትድይብ ኢኻ ፅቡቅ ኢኻ ትድይብ ምሽ ገለ ብሉኒ እዎ ገለ ብሎም ከምዚ ይዕልሉ ገለ ግዜ ከምዚ ይላገፁኻ ከምዚ ምሻሎ ኣባኻስ ገለ ነገር እምነት ከም ዘይብሎም የርእዩኻ እዮም ኣይተፀበዩ ንዖም ዋላ ሰፕራይዝ ኮይኖም እዚ ኩሉ ማዕረ ከምዚ ዝገለስ ቀስ ብቐስ እዮም ኣሚኖም ኩሉ ነገር ገብር ምስ ከኣልኩ ማለት እዩ ንዓይ ፅቡቅ መእመኒ ኮይኑኒ ዝያዳ ሕጂ ምስ ተዓወትኩ ኩሎም ፈትዮም ማለት እዩ ኩሎም ካብ ትፅቢቶም ወፃኢ ነይሩ ኩሉ ማለት እዩ ሕጂ እቱ ኢልካ መቸም ሊደር ገይሮም ከፃወቱካ ከም ዘይክእሉ ርዱ እዩ ኣብ ቀዳማይ ፀወታኻ ዝኾነ ኣጋጣሚ ፈጢርዎ ደሎ ኢለ ድሓስብ ብኸመይ ኢኻ ናብ ብጫ ማልያ ምውናን በፂሕካ እዋ ኣብቲ ጋንታ ዳርጋ ድሓንዮም ኣብ ናይ ዓቕብ ቀንዲ ድድይብ ሓደ እዩ ነይሮም ካብቶም ቀንዲ ማለት እዩ እቶም ክልተ ከዓ ድሓን ድኾኑ ግን ከምዚ ኣዝዮም ብቕዓት ዘለዎም ነገር ኣይኮነን ማለት እዩ ከምዚ ሩኡይ ክድይቡ ዝኽእሉ ገለስ ኣይኮኑን ኣብ ትርር ዝበለ ዓቐበታሲ ይተርፉ እዮም ማለት እዩ ሕጂ ብኸምኡ ናትናኤል ንዓይ ምስቲ ሊደር ክገብርዎ ደለዩ ከም ካልኣይ ክእትዎን ይደሊ ነይሩ ቁርብ ፀቕጥታት ነይሩ ማለት እዩ ሊደር ክገብሩኒ ኣይደልዩን እዮም ነይሮም ምክንያቱ ኣይረኣይዎም ብቕዓተይ ኣይፈልጡን እዮም ኩሉ ነገር ሪኢኻ ገለ ከምዚ ክደይብ ብኽእል እዩ ስለዝበሎም ጥራይ ቁርብ ነናቶም ክገብሩ ይደልዮም እሶም ክስዕሩ እዮም ይደልዩ ሕጂ ብኸምኡ ዳርጋ ድሓኒ ወላንስ ኣብ ፈለማይሲ ክሰርሓሎም ክዕግቦም ቅድም ወላ ንዕኦም ኢለ ይሓስብ ነይረ ማለት እዩ ድሓራይ ግን ኣነ ወላ ሰሪሐ ወላ ካልእ ነገር ገይረስ
ነታ ግዜ ከዓ ዓቂበ እያ ክወፅእ ኣለኒ ድኾነ ኮይንስ ብፅቡቅ ክረአለኒ ወላ ብሓፈሻ ንመጻኢታተይ ከፅብቆት ኮይነስ ዝያዳ ክረአለኒ ማለት እዩ እዚኣ ይሓስብ ነይረ ድሓኒ ግን ዳርጋ ከም ቁርብሲ ኣብ ግምት ይኣቱ ነይረ ግን ከምዚ ዳርጋ ይሰርሕ ከዓ ነይረ ይሰርሓሎም ነይረ መንጎታት ኣብ ስራሕ ይእትውን ነይሮም ማለት እዩ በዚኣ ኸይድና ፅቡቅ መፅአ ምስ ቀዳመይተይ ፅቡቅ ወዲአ ብዜሮ ፍልሊ ማለት እዩ ምስ ግሩፖ ዳሓራይ ሽዑ ኣብ ካልአይቲ ፅቡቅ ዘዊረሎም ነቲ ስፕሪንተር ናይ ጋንታና ፅቡቅ ኣውፅየ ማለት እዩ ኣብኣ ከዓ ቀፂለ ብጫ ማልያ ስለዝሓዝዋ ጋንታና ኣብኣ ክሰርሕ ተገዲደ ማለት እዩ ጋንታና ቀዳማይን ካልኣይን ነይሮም ድሕርያ ነበረት ስቴጅ ብጫ ማልያ ብጋንታና ተኣትያ ቁርብ ተቀዲመ ኣሸጋሪት ትገብራ ነይራ ማለት እዩ ኣነ ግን ኣብቲ ናይ ፃዕዳ ማልያ ፅቡቅ ካልኣይ ክመፅእ ክኢለ ማለት እዩ ንዓኣ ግን ይደሊ ነይረ ወላ እቶም ጋንታ ሽዑ ይደልይዋ ነይረ እታ ማልያ ክትመፅእ እሱ ከዓ ክነስርሖ የብልናን ሕጅስ ክነስርሖ የብልናን እታ ማልያ እታ ፃዕዳ ከምፃ ኣለዎ እሱ ከዓ ተገድሰና እያ ማዕረ ማዕርያ ንክልቴን ማልያታት ዓቂብናየን ክንወፅእ ኢሎም ሓሳብ ኣምፂኦም ማለት እዩ ድሕሪኡ ኣጋጣሚ ግን ዕድል ኣይገበርናን ሸዓ መዓልቲ ከዓ ብሬክ ኣዌይ ከይዶም ብጫ ከየጉድፍና ክንብል ኣብ ስራሕ ኣትየ ሸዓ ከዓ ኣብ ስራሕ ኣትየ ፅቡቅ ግዜ ግን ብዜሮ ፍልሊ ይውድኦ ነይረ ማለት እዩ ዝኾነ ካልእ ነጥብታት ከየምፃኹ ኣፍታ ናይ ላስት ምስኮነት ግን ቁርብ ገለ ፀቕጥታት ክረአ ጀሚሩ ኣብቲ ጋንታ ናትናኤል ክልተ እጂ ከተርፈና ከሎ ገዲፍና ከይዱ ንወርልድ ቻምፒዮን ማለት እዩ ግዜ ኣኺላቶ ኣቋሪፅዋ ከይዱ እታ ፀወታ ካብ 6 ሰባት ናብ 5 ሰባት ወሪድና ማለት እዩ ናትናኤል ዝሰርሖ ዝነበረ ስራሓት ኣዝዩ ብጣዕሚ ብበዝሒ ስራሓት ናትናኤል እዩ ዝገብሮ ነይሩ እጂ ናትናኤል ምስ ከደ ቁርብ ፀቕጥታት ጀሚሩ ፍቲ ጋንታ ማለት እዩ ምክንያቱ ብዙሕ ነገራት ዝሰርሖ ነይሩ እሱ ብሉፅ ውፅኢት እውን ነይርዎ እዎ ብጣዕሚ እሱ ውፅኢት ደምፅእ ነይሩ እንደገና ፅቡቅ ስራሓት ዋላ ዝዝውረልና ነበረ ክኸይድ ስለዝኾነ እሱ ብፍላይ እቲ ሓንቲ ደገረመት ንሲ 150 ኪሎ ሜትር በዓሉ ሰሪሑ በይኑ ማለት እዩ ምስ ካልእ ጋንታ ኮይኑ ምስ ክልተ ሰባት ጥራይ ኮይኑ 150 ኪሎ ሜትር ዘውሩ በይኑ ንኸልጉዋን ደሃዶም ነይሮም ንዓና ኣብ ሴፍ ቦታ ከትሕዘና ክብል 150 ኪሎ ሜትር ከይዱ ብጣዕሚ የተገሪመ እጂ ክሳብ ክንድዝስ ዓብ ነገሪ እጂ ከዓ ድሕሪኣ ዝነበረት ፀቕጢ ክረአ ግድን ማዕረ ክንዱ ስለሱ ዝሽፍን ዝነበረ ማለት እዩ ካብኡ ኣፍታ ናይ ላስት ስቴጅ ማለት እዩ ተራር ነይራ ብጣዕሚ ፅብቕቲ ስቴጅ ንዓይ ብዙሕ ዓቐበታት ዘለዋ ከድመዓላ ትኽእል ነብሰይ ርእዮ ፈትሸየ ነይረ ኣፍተን እንዳሓለፋ ኩርሰታት ኣብየናይ ክድምዕ ይኽእል ፈሊጠየ ነይረ እታ ናይ ላስት ስቴጅ ምስ ረኣኽዋ ነዚኣ እስክጥቀመላ ብድኾነ ምክንያት ገይረስ ክጥቀመላ ኣለኒ ኢላ ሓሲበ ነይረ ኣጋጣሚ ምእንቲ ጋንታና ንኸይንሰርሕ እስኻ ብቃወይ ክትከይድ ኣለካ ኢሎም ማለት እዩ እቶም ጋንታና ብኣኼባ ተመኺረ ሓራ ኢለ ብፅቡቅ ብሕጉስ መንፈስ ተቐቢለ እያ ምክንያቱ ደልያ ስለዝነበርኩ ኣብቲ ብሬካዊ ዝግበር ምስ ኩሎም ማርክ ዳገበርኩ ኣማሲኡ ምስ ሰለስተ ሰባት ኣነ ረባዕየ ማለት እዩ ብሬካዊ ከድና እቲ ሓደ ብጫ ማልያ ሒዝዋ ድቐኒ ኣብቲ ቀዳማይ ካልኣይ መድረክ ዝነበረ ሒዝዋ ዝነበረ እቲ ሓደ ግዜ ስለ ዘኽስርናዮ ግን ምሰይ ሃዲሙ ማለት እዩ እቶም ካልኦት እውን ግዜ ከሲሮም ነይሮም እቶም ምሳይ ድኸዱ ግን ስቴጅ ክዕወቱ እንደገና እዚ ድብለካ ዘለኹ ናይ ብጫ ማልያ ከዓ ንቀጠልያ ማልያ ስለዝደልያ ፅቡቅ ነጥብ ስለዝነበሮ ነታ ናይ ቀጠልያ ከምፅእ ኢሉ ንናይ ፍርቂ ክስዕር እንደገና ላስት ከዓ ተረኺቡ ከዓ ክስዕር ድሌት ስለዝነበሮ ስቕ ኢሉ ዘዊሩ ማለት እዩ ኣብኣ ፅቡቅ ተባራሪና ኣብ
30 كيلو متر ምስ በፃሕና ብዙሕ ዓቐበታት ቁልቁለታት እዩ ነይርዎ ኣሸጋሪ ሕማቕ ፅርግያታት ከማን ነይርዎ ኣብቲ ቁልቁለታት ኣብቲ ተሪር ዓቐበት ሓደ እስካቶም ዝገበረ ንዑ ምስ ሓስክዎ እቶም ካልእ ተሪፎምልና ማለት እዩ ክድይቡ ወይ ከኣሉን ፅቡቅ ተሸጊሮም ካብኡ ካብ 130 ኪሎ ሜትር በይንና ምስቲ ካልኣየ ዘዊርና ናይ ክልተ ደቂቕ ፍልልይ ጌርና ኣሎም ነቶም ምሳና ነበሩ ወዲናዮ ማለት እዩ በዚኣ ካልኣይ ኣትየ ነቲ ዝነበረኒ ግዜ ናይ ብጫ ማልያ ከዓ ብፅቡቅ ብሰለስተ ደቂቕን ክልተ ካሊኢትን ፍልልይ ዝኣክል ክዕወተሉ ክኢለ ማለት እዩ ነታ ፃዕዳ ሓሲበ ዝነበርኩ ናይ ብጫ መፂለይ ናይ ፃዕዳ መፂለይ ኩሉ ማለት እዩ ተዓዊተ ካብ ወዲ ጋንታ ከዓ ኢኻ ወሲድካያ እታ ብጫ እዎ ካብ ወዲ ጋንታ እየ ወሲድያ ካብ ወዲ ጋንታ ከዓ ክትወስዳ ብጣዕሚ ከቢድ እዩ ከምዚ ማለተይ ወዲ ጋንታ ከዓ ሒዝዋ ከሎ እሞ ከዓ ብደቃወይ ጌርካ ክትከይድ ግን ፈትዮም ስለዘበገሱኒ ከምዚ ማዕርኹም ዶ ክውዳእ ኢሎም ኣይገሙትን ነይሮም እሶም ኣብ ስራሕ ከይኣተው ኢሎም ዳሓራይ ሽዑ መወዳእታ ክልግቡና እሞ ኣነ ደረጃይ ከመሓይሽ እሶም ከዓ ዓቂቦም ክወፁ ቶብ ስሪ ሰለስቴና ንክንሽለን ተዘይኮይነ ከዓ ቀዳማይን ካልኣይን ክንሽለን እዩ ሓሳቦም ነይሩ ኣጋጣሚ እቲ መድረክ ግን ንዖም ብጣዕሚ በርቲዕዎም ንዓይ ከዓ ፅቡቅ ከይድለይ ኣነ እታ ብጫ ምፅያ እሶም ወላ ነቲ ናይ ካልኣይ ገለ ከማን ክዕቅቡ ኣይከኣሉን ነታ ናይ ካልኣይ ናይ ሳልሳይ ክዕቅቡ ኣይከኣሉን ማለት እዩ እሳ ተመንጢሎም ባይ ተመንጢሎም እታ ብጫ እንደገና ከዓ ካብቲ ደረጃ ከዓ ካብቲ ቶብ ስሪ ከዓ ወፂኦም ማለት እዩ ገርሚ ኤኒዌይ ኮንግራ ብጣዕሚ ዓብይ ዓወት እዩ ርግፀኛ ኢኻ ሳብ ክንደይ ዋላ ኣብቲ ስታፍ ዓብ እምነት ሕዲሮምልካ ከም ዘለው ፍሉጥ ነገር እዩ ዋላ እውን ሓንቲ መድረክ ክትዕወተላ ትኽእል ከም ዝነበርካ ዕሊልካ ነርካ እንታይ ኣጋጢማ ወይ ቲንክ መወዳእታ እዩ ናይ መድረክ ዓወት ከተምፅእ ኣጋጣሚ ነይሩ እዩ እዋ እታ ናይ መድረክ ዓወት ከምፀላ ዝኽእል ዝነበርኩ 208 ኪሎ ሜትር እያ ነይራ እታ ቀዳመይቲ ስቴጅ ማለት እዩ ፅቡቅ ብኮንፊደንስ ተፃዊተ ኣብ ዓቐብ ነይርዋ ኣብኡ ተፈላሊና 15 ሰባት ፈሊና ቆሪፅና ከይድና ማለት እዩ ኣብ ቅድሚት ከለና ኪሎ ሜትራት ዳቀረበ ምስ ከደ ብዙሕ ስካቶ ብስካቶ ተፃዊትና ፍላት ነይሩ መወዳእታ ብዙሕ ጎልጎል ነይርዎ ኣብኡ ነዊሕ ስካቶ ብስካቶ ተፃዊትና ኣብ መወዳእታ ግን ፈትን ዝብሉኒ ስለ ዝነበሩ እቶም ጋንታና ብዙሕ ፍትን ነይሮም ወላ ንውን ተዓዊተ ንክወፅእ ማለት እዩ 300 ሜትሮ ክተርፈ ከላ ስካቶ ገይረሎም ከይደ ናይ 50 ሜትሮ ክኸውን ፍልልይ ገይረን ከለኹ ሓንቲ ሕማቕ ኣንጎሎ ጀራፊር ነይራታ ልክዕ ርኤ ኣትየ ኣብ ማፕ በቲ ተዋህቦ ፀወታ ኩሉ ርኢኻ ኢኻ ትኣቱ ርኤያ ነይረ ክተጥውየኒ ግን ትኽእል እያ ኢለ ሓሲበ ስለ ዝነበርኩ ቁርብ ናህሪ ነይርኒ ምስ መፃኹ ግን ሕማቅ ኮይና ፀኒሓትኒ እታ ፅርግያ ከምዚ ሳልቶ ነገር ፀኒሕዋ ሓፋ ቢላትኒ ማለት እዩ ዳተጠወኩ ከለኹ ሳይክል ሸተት ኢላትኒ ወዲቐ ክዕወተላ ዳበልኩ ኣብ 100 ሜትሮ ክተርፈኒ ኣብኣ ወዲቐተ ማለት ድሕሪኣ ሓሊፎም ንሶም መበል 16 ኣትየ ትሕቲ 3 ኪሎ ሜትር ስለ ዝነበረ ግን ዜሮ ፍልልይ ሓሲብለይ ኣብኡ ማለት እዩ ሕጂ ኣብዚኣ ቁርብ ከምዚ ተስፋ ገይረላ ነበርኩ ክዕወተላ ኢለ ዳሓሰብክዋ ዝወደቅክዋ ማለት እዩ ድሕሪኡ ሽዑ ከምዚ ዕወት ኣሚነ ግን ከምዚ ፅብቕቲ ነገር ኮይናትለይ ከምዚ ድፍረት ገይራትለይ እታ መድረክ እቲኣሲ ከምዚ ክስዕር ከም ትኽእልሲ ኣብኡስ ኣሚነ ማለት እዩ ያ ቀዳማይ መድረክ ምስቲ ምዃና ናይ መድረክ ዓወት ዝመፅእ ዓብ ነገር እዩ ነይሩ ግን ብዓብዩ እቲ ሪዛልት ፋይናል እቲ ብጫ ማልያ እሞ ፃዕዳ ማልያ ብእሲኡ ክልተ ማልያ ደሪብካ ኢኻ ወሲድካ ቀሊል ነገር ኣይኮነን ኣደናቂ እዩ ደጊመ ደጋጊመ ኳሓጎሰካ ኳሓጎሰና ብድሕሪኡ እንታይ ኢሎም ካቶም ስታፍ ማለት ተገሪሙ ብጣዕሚ እዋ እቶም ስታፍ ብጣዕሚ እዮም ተገሪሞም ምክንያቱ ኣጋጣሚ ማናጀር ናይ ጋንታና
أو أفتا مكينا نيرا مايكرو بخايلو ميموتيم كل نجار جلا كل يري وين بأكل سلزرعته بقى خمس إن شاء الله كزاربنا كمان بزح سايكون بتعميم تحويسم حقيقة من شيء من بزح نجارات إن شاء الله بتعميم مرة تحويسم سم تبو تسفاتها يبقى منين بزح نجارات كم دي ولا تم تتصوت كمان كم دي تتبنا كان يعني إحنا قليلا من مالت كلهم سي كم سابرايزين كوينهم مقاعد أفلا ما يجزي ماشي مصوم تتصوت كم زعوت كم أي حسب وانيرا يا بعبيوخا نناتنايلكا تي أمينو دقبر نجار كفيلكايو نسون رقصنيا يخساب كندي حوقيسون تحبينهم كمزلو بتنات كعوت بدحر زي مو غانتاخا حجي انت عينت قدي اختبكا تزمت صدل صوتاتات سي بيتروس انت عينت قدي اخوها بحجي هو دحاني درجة كله تستحقي اللي يجي كمتي كفتنا إلى دم تعفو قوم يكون يجي بأمينهم كله نجار دقوبرو ليدر دقوبروني نجار كله يخيل لا يحس بجمالتي نجار درعوا وقناة مالي تعذبوا دحاني صبح نجارات كحلة الغالي تسفى قدرو كفرم يخيل يفتاقان تحفظ الغالي سجن يقولوا هذا سنة غير الله مالتي أب ناتي جوزة مالتي يا انت زبالكا تخوينو ابتي ناي عقب بفلاي انت داني كابوم صبل ليلكا ترايخا فتناي جسي اباخا امنت حديروم سلازلو ليدر غيرهم كأتوخا خمس كقولوا إذا من عناون أب كربا جزء دما كابتا كانتا عبين أبز بلا درجاون كتديب مخانكا أمنت علينا اسكابل انتاي حلمو بيتروس انتاي قدميخا كوفا بالكاو زغلو عمتات كاب كماونتين جميركا زغلو مسناخلات زغلو كيلومترات رحت كان دان طبطبكا كيد كلخاسي بيتروس انتاي اب قدمي قميطو دلو هو أنا بقدمي أقمي يدلو أرجع زيادة أبقدمي يدلو نجارات من زيادة ولا لعلي لك قال تحسب من دها تحل من دها جن زيادة عندي تقايد له نجارات كجبر يمرس مالتي معناته أب بلانكا زيادة أزي بنوحي تقدمي خادر له مثلا خلات كسبرو يتقدم مكاي كم نجارات بزح سلا زقات أنني زيادة حجي أبقد ما يدلو نجزيو كل نجار كسبرو يحسب مالتي بحافش أجن بجاماليا موساد تتصاطيني بجاماليا مخان كافتي لعل حد ميو قطعم خوينو صبغ نجار يخون اللي قالو كان حجي تي حلمو نور برخيبه حجون كأبي إرترا كله ده حالهم قص أبزي أتكبيره كوين اللي صبغ مالتي إجزاء مثلا حجي خابز إني خا دعوية بان تاعت رخيبة كسب عدل تغيير ورل بتصوت له عدلات انت دا رخيبة كم نيجسي تتصوت يكون حلم لنا مالتي أكون زيادة دسب لنا معي مالتي ربو خوني اوريدي تتصفاتات نرجع لنا بينام تي بزح جزء كمز ان شاء الله ايكونني وكمز زيناتنا خوينو تسمع عنا زنبره مدرخات وصيوي سلازي دقيم كمزي سربرايز اين خوننينا انا تخون لعل خون لعل تتصبنا اينا كنكيد كم خوين تسمعني ناي بينام عواتات بفلاي يكالي ودبلكم كويني تسمعني هو بتعمي ما كلاتنا مرالي بحفشة كبعل دانيال جميركا دانيال تكلايما كبعل ناثنائيل كلهم زوم دحال تتصاتي
نفس وقفهم نناتهم تاريخ حليفهم يوم after they سعر ጊዜ يسعروا نيرهم ብጫ ይሕዙ ነይሮም ገሊኦም ናይ ዓቐብ ይሕዙ ነይሮም ናትካ ምሻሎ ሓድሽ ለውጥስ ኣምፂኦም እዮም ኩሎም ማለት እዩ ከምኡ ከዓ ክሳብ እዚ ሕጂ ደሎ ቅድሚያና ደሎ በዓል ቢንያም ከዓ ናቶም ታሪክ ሰኒዶም ማለት እዩ እቲ ዘይከኣል ኣምፂዎ ቢንያም ከዓ ብግድኡ እቲ ዘይከኣል ዝመስለና ነበረ ማለት እዩ ሕጂ ከምቲ ልክዕ እሶም ካልእ ሓድሽ ታሪክ ዝፈጠርዎ ኣነ ከዓ ከምቲ ናቶም ሓድሽ ነገር ሓድሽ ታሪክ ክፈጥር ይደሊ ማለት እዩ ንዓና ከዓ ከም ድከኣልሲ እሚኖምና እዮም ይከኣል ኢለ ይኸዳምን ማለት እዩ ስለዝእመኑናስ እሶም ከማን ዝሓለፍዎስ ሕጂ ንሕና ግዳድ ዳርኣና ምጓዓዝሲ ብዙሕ ኣይከፀግመናን ማለት እዩ ፅቡቅ ተስፋ እዩ ንዖም የመስግኖም እንደገና ከዓ ንኩላትና ከዓ ፅቡቅ ዕድል ክገብረልና ከዓ ይምነ ማለት እዩ ያ ከምቲ ዝበልካዮ እቲ ዘይከኣል ዝመስለና ነበረ ናይ ብጫ ማልያ ወይ ናይ ጀሲ ዓወታት እውን ክንፅበ ኢና ጴጥሮስን ንሓኻ ድመስሉ መንስያትን ማለት እዩ ስለዚ ናይ ቀረባ መደባት ናይ ፀወታካ ከመይ ደሎ ሕጂ ናይ ቀረባ ፀወታይ ኣብ ዕለት 19 ሕጂ ማለት እዩ ናይ ክላሲክ ፀወትኒ ድሕሪኡ እውን ሰለስተ መዓልቲ ካብኡ ናይ ሰለስተ መዓልቲ ቱር ኣላትኒ ማለት እዩ ድሓኒኩም እንዳበልካ ክሳብ ኣሎ ፕሮግራማት ናይ እዛ ጋንታ ወላ ናብ ካልእ ናብ ቃታት ከይዳ ትፃወተሉ ኣሎ መደባት ኣሎ ዝኾነ እዋ ፕላናት እንዳሰርዐት ስለትኸይድ ፀወታታት ዳርጋ ብዙሕ ንዕርፍ ሚና እንዳሓኒ ፅቡቅ ፀወታታት ኣለዋ ማለት እዩ ብበዝሒ ከዓ ኣብዚ ቱር ከዓ ብዙሕ ፀወታታት ዝካየድ ኣብ ኩሉ ዳርጋ ብበዝሒ ከዓ ይኣቱ እየ ድሓኒ ፅቡቅ ናይ ፀወታ ግዜ መደባት ኣለኒ ማለት እዩ ክሳብ እስኪ ረጂና ኣርጋና ምውዳእና ኢና ብፍሉይ ኣብ ካብ ናይ ኤርትራ ተቀዳደምቲ ሞዴለይ ንዑ እንዳረኣኹ ዓብየ ትብሎ ተቀዳዳማይ ካብ ናይ ደገ እውን እንተደኣ ኣለዎ ብርግፅ እስከ መን እዮም ከተድንቆም ብዙሓት هو ከምዚ ሓቂ ዘረባ ኣብ ሓደ እቲ ድረትኒ ኣነ ቁርብ ይኸብደካ እዩ ንሓደ ጥራይ ክትብል ምክንያቱ ብዙሓት ስለተሓስብ ነበርካ ሓደ ካብቶም ደድንቆም ዝፈትዎም ነበርኩ ተፃወቲ ናትናኤል ኣብ ማስ ሚድያ ጌና ብንእሽተይ ከለኹ ቦርሶ ክርኢ ከይጀመርኩ ቦርሶ ፃወት ከይጀመርኩ ከለኹ ዝፈትዎም ብማስ ሚድያ ዝነበሩ ከዓ መትከል እዮብ መክሰብ ብጣዕሚ ይፈትዎም ነይረ ናትናኤል ከምኡ ማለት እዩ እዚኦም ሰለስቲኦም ካብቶም ዝፈትዎም ዝነበርኩ ተፃወቲ እዮም ዝያዳ ምጣቶ ከዓ ካብቶም ቆረቡና ከዓ በጋጣሚ ከዓ ንኩሎም ተላልዮም መክሰብ ብጣዕሚ ይሕግዘኒ ነይሩ ቅድም ማለት እዩ በጋጣሚ ተላልዮም ካብቶም ኣዝዮም ዝተሓባበሩ ኮላይት ዘለዎም ተፃወቲ ብምስተን ከዓ መክሰብ ማለት እዩ ኩሎም ተሓባበርቲ እዮም መርሃውኩም ይተሓባበረኒ ኩሎም ምሻሎ ይሕብሕቡካ እዮም በብ ወገኖምሲ እናቶም ምክሪ ካልእ ነገር ይህቡካ እዮም ሕጂ ንኩሎም ከመስግኖም ዝፈቱ ነቶም ኮስኪሶም ኣብዚ ዘብፅሑና ከዓ ካብ ድጅምራት ሒዞም እቲ ዘይፈልጦ ኣፍሊጦም ዘዕብዩና ከዓ ንኩሎም የመስግኖም ማለት እዩ ብፍላይ ከዓ ንሰልጠንተይ ዝነበሩ ማለት እዩ ካብ ናይ ጋላ ነፍሪ ጀሚርካ ስልጣን ዝነበረ ማለት እዩ ክሳብ ናይ ፅንዓት ናይ ኤርትል ኩሎም ተፃወቲ ዝተሓባበሩኒ የመስግኖም ማለት እዩ እሞ ካብ ናይ ደገ መን ኢኻ ተድንቕ ካብ ናይ ደገ ንቫን ኣርት እየ ዘድንቕ ብጣዕሚ ኣብ ኩሉ ዓይነት ብቕዓት ዘለዎ ተፃዋታይ ማለት እዩ ብጣዕሚ ዝምስጠን ተፃዋታይ ቅድሚ ቫን ኣርት ምፍላጠይ ግን
كافانديش بتعمي فوتوني مالتي سبرينتر دي كون كهلا سبرينتر تدن نيركا سبرينتر نغنيرة بتعم خافته فاست سبرينتر مستنى النبرة سبرينت مالتي انتي بحاجات انتي مقبي ناي عدنا تنافقو لخا ديخا ولاس بعلخا سريحكا تمقب لخا خمي مالت واحدك هو دحاني داركا نايتكي مكبي طعم دحان دخونه مسناتنا تماسل مكبتاتهم رخيبون اوكي صبوي حوسي خمسي بربرة بلكع دا أيو دي بلوم در حوس بربرة عينت دمسل تسرح مكبتات اوكي هلو صبو نقر እንደገና ከዓ ደሓኒ ዳርጋ ኣብ ታሽሙሲ ብዙሕ ኣብ ምግቢ ገለ ኢንተረስት የብለኝ ብዙሕ ኣይኮንኩን ኣብ ዝኾነ ነገር ከምዚ ምልማድ ገለስ ቀልጢፈ ዳኣቱ ብፍሉይ ነገር ከምዚ ኩርኤ እሞ ከምዚ ክረኽበለኒ ግድነት ገለ ኣይብልኒን ዳርጋ ምስ ከም ቦትኡስ ክኸይድ ክእል እየ ደሓኒ እምበር ጥዑም እዩ ምግቡ ከማን ቀልጢፈ ተሰማሚዐ ማለት እዩ ፅቡቅ ፅቡቅ እሞ ተቀዳዳማይ ፕሮፌሽናል ተቀዳዳማይ ጴጥሮስ መንግስት ነዊሕ ኢና ሒዝናካ ብልቢ እየ ዘመስግን ስለ ዝሃብካና ብጣዕሚ ንፁርን ሰፊሕን ዝኾነ መግለፂ ናይ ኩሉ ካብቲ ኣብ ኤርትራ ጀሚርካ ዝነበረ ጉዕዞኻ ስጋብ ዝሕጂ በፂሕካያ ዘለካ ደረጃ ስጋብ ሕጂ ዕዉት ጉዕዞ ኢኻ ተጓዒዝካ ጌና ከምቲ ዝበልካዮ ድማ እቲ ሕልሚ ዓብይ ደሎ ኣብኹም እትበፅሕ ከዓ እምንቶና እዩ ሰናይ ከዓ ንምንየልካ ኣብ ኩሉ ጉዕዞኹም ድማ ኣብ ጎንኹም ኣለና ኣብ መወዳእታ ግን ክተርፍ የብሉን ክብለለኒ ወይ ናይ ምስጋና ተመስግኖም ትደሊ እንተልዮም ዕድል ክበካ ሞ በዚ ክንውድእ እወ ቴንኪዩ ከምዚ ኢልካ ብምቕራብካ ብጣዕሚ ማራ ይሕጉሰኒ የመዝግነካ ከዓ ኩሉ ነገር ትገብሩ ማለት እዩ ሰብ ተላልዩ መስሉካ ዝያዳ ዓብ ፃዕሪ ትገብሩ ዘለኹም ስፖርት ናይ ሃገርና ንኽምዕብል ንኽዓቢ ትሰርሑ ዘለኹም ማለት እዩ ማዕረ ማዕረ እዩ ማዕረ ንሕና ንሰርሖ ናትኩም ዕቤት ከዓ ኣገዳሲ እዩ የመዝግነኩም ማለት እዩ የመሓውን ብጣዕሚ እየ ዘመስግነካ ከየመዝገንኩም ክሓልፍ ይብለሎም ከዓ ኣለዉ ካብ ንእሽተይ ኮስኪሶም ዘዕበይኒ ማለት እዩ ቀንዲ ደይ ኩሉ ተረዲኦም ንኩሉ ነገር ብድሌታተይ ክኸውን ክሳዕ ሕጂ ዝኾነ ነገራት ወላ ኣብ ካፍትናቶም ገለገለ ትእዛዛት ወፂኻ ገለ ዳገበርካ ንፅቡቅካ ሓሲቦም ኩሉ ነገር ዝርድኡልካ ብጣዕሚ ከመዝግቦኖም ይደሊ ማለት እዩ እዚ ኩሉ ከዓ ፃምኦም ኣብ ርእሲ ከዓ ልክዕ ከም ወለደይ ኮይኖም ዝኣለይኒ ከዓ ኣሰልጠንተይ ማለት እዩ መምህር መድሃኒ ማርያም ኣሰልጣኒ ናይ ፅንዓት ኩሉ ነገር ጌርለይ ይዕብኒ ልክዕ ከም ፋሚሊ ሂወት ኢና ንኸይድ ከምኡ ነይሮም ልክዕ ከም ናቱ ዝያዳ እሱ ከዓ ኣብ ዝደለዎ ደረጃ ክበፅሕ መሊሱ ካብኡ ተቐቢሉ እስኻ ብፅፉፍ ይዕብኒ ማለት እዩ እዚ ኩሉ ዘንፀባርቆ ዘለኹ ኣነ ናቶም ሕልሚ ኣብ ርእሰይ ዝፈጠርዎ ዕብየት እዩ ዘርእዮ ዘለኹ ማለት እዩ ቅድሚኦም ካልእ ዝገበሩለይ ኣለዉ ጎኒ ጎኖም ብዙሓት ደገፍቲ ዝተሓባበሩን ኣለዉ ንኩሎም ዝያዳ ከምዚ ኢለ ክፅውዕኮ ክበፅሓኒ እዩ ናይ ኩሎም ኣብኡ ከለኹ ግን ብሓፈሻ ንኩሎም ከመዝግኖም ይፈቱ ማለት እዩ ብጣዕሚ እየ ዘመስግኖም ኩሉ ነገር ኮይኖም እዮም ኣነ ዕድለኛ በዚኦም ምሕላፍ እዩ ማለት እዩ ንዓኹም ከዓ ዝያዳ ቴንኪዩ ተዓዘብታ መዝገብ ቴንኪዩ ፔታሓወይ ሰናይ ዕድል ምስ ዓወታት ኣብ ዝቕፅል እውን ክንራኸብ ኢና ኣብ ነዊሕ ዘይኮነ ብሓፂር ስለቲ ግዜኻ ግን ብጣዕሚ ብስመይን ብስም ቢኤም ሾው ብስም ኩሎም ኣፍቀርቲ ቅድድም ብሽክለታን የመስግነካ ቴንኪዩ በቃ ቴንኪዩ ቢኤም ዓወይ